ሕራይ ክቡራት ተዓዘብቲ፣ ንሎማዓንቲ ከምዚ ኢልና ምዛ ሽኮር ሓፍትና ሄቨን ምስ ወዲ ሱዳን ቁርተይ ዕላል ኣለና እሞ፣ ዝያዳ ኣብቲ ዕላላትና ምስ ኣተና ዝያዳ እንዳበርሃልኩም ክኸይድ እዩ። ቀጥታ ኸዓ ናብ ወዲ ሱዳን ትምልከት ሕቶ ክንኣቱ ኢና። ኩሉ ግዜ ወዲ ሱዳን ብወዲ ሱዳን እዩ ዝፍለጥ። ዝያዳ ኸዓ ከመይ እያ እታ ወዲ ሱዳን፣ ወዲ ሱዳን ሽሙ መን እዩ፣ ሽሙ ኣቦኡ እንታይ እዩ፣ ገለ ዝያዳ ናብ ወዲ ሱዳን ክንከይድ ኢና። ምክትታልኩም ብሓንሳእ ምሳና ኩኑ። ሕራይ ወዲ ሱዳን፣ ኣጋጣሚ ኮይኑ ጽቡቕ ሌላ እዩ ዘለና። ነዊሕ ኣብ ኣስመራ፣ ሕጂ እውን ኣብ ኣዲስ ኣበባ ተራኺብና፣ ነዊሕ ተራኺብና ተዘራሪብና ኢና፣ ኣዕሊልና፣ ስሒቕና፣ በሊዕና፣ ሰቲና። ኣብ ገለ እዋን ግን ነዊሕ እዋን ኣይረኣኹኻን፣ ጠፊእካኒ። ስለምንታይ? መጀመርታ እርጋለም ሓወይ ግን ታገለ ንከምዚ ብምዕዳምኩም ብጣዕሚ 105 ካብ 100 ዘኽብረኩም። እሞ ኸዓ ምስዚ ናይ ሕጂ ክራውድ ዘሎ፣ ምስዚ ሕጂ ጸገማት ዘሎ፣ ምስዚ ሕጂ ኣብ ሓዳርካ ኣብ ደቅኻ ክትጓየ ዝግባእካ ናባይ መጺኻ ግን ታገለ ክትምግባርካ ምስ ኬቨን ጓልናን ሓፍትናን ማለት እዩ። ብጣዕሚ እዮም ዝነብሩ። ካልኣይ ነገር ከዓ ከምቲ ዝበልካዮ በሊዕና ሰቲና ግን ታገለ ግን እዛ ከብዲ እዚኣ ኣይተመስግንን እምበር። ኣነ ግን እንታይ ብል እቲ ጠፊእኻ የለኻ ገለ ኢልካኒ እሞ ዳርጋ ኣነ ብወረ ዋላ ስሚዕካ ትኸውን ኣነ ክሳይ ዳርጋ ሓይመ ነይረ። ሓይመ ጥራይ ይኮንስ እንዳወደቅኩ እንዳተሳኹስ ዳርጋ ዓመት ገለ ገይረ ደቂሰ። እቲ ኩሉ ሰብ ግን እንታይ ገለ ከምዚ ገጅፍ ኢለ ክሪአኒ ከሎ ክሳብ ክፃወት ኢለ ክሪአኒ ከሎ እንታይ ገለ ዝሓመም ኮይኑ ይስምዓኒ። ኣነ ሕጂ እታ ቀዳመይቲ ሕማመይ ኣብ ሳልሳይ ወራር ብሙሉእ 37 ወላ 36 ሓሙሽተን 25 ኣብ ዘለሉ ቦታ፣ ኣብዚ በዓል ካንሸላይ ቦታ ተወጊአ እግረይ ቸስቲ ተሃሪመ፣ ከምኡ ከዓ እግረይ ግን ተገለ ስንክልና ከለልኒ። ጽቡቕ፣ ናብኡ እንዲና ክንኣቱ ሕጂ። ኣነ እውን እቲ ሕቶታት ገለገለ ምስ ተዓዛባይ ዳይሬክት ክንራኸበካ ደሊና። ስለምንታይ ሲ ወዲ ሱዳን ኩሉ ግዜ ኣብ ዘለኻዮ ጋዕዳ ኣሎ፣ ጸወታ ኣሎ፣ ዕላል ኣሎ፣ መስሓቅ ኣሎ፣ ዋዒኻ ደረት የብሉን። ኣነ ፈልጠካ እየ፣ መተዓቢቲ ስለ ዝኾንና። ሕጂ ዝያዳ ተዓዛባይ እውን ክፈልጠካ መታን ሲ ንሕና በዚአን ሕቶታት ሓደ ቁርተይ ሓቲት ሕቶታት ኣዳልየልካ ኣለኹ። እዛ ሽኮሪና እውን ከምኡታት ሕቶ ጌርና ዘይንረኽቦ ንወዲ ሱዳን፣ ምስ ህዝቢ እውን ከነራኽቦ፣ ምስ ፈተውቱ ገለ እውን ሰብ ኢኻ፣ ጸላኢ እውን ክህልወካ ክእል፣ ዝያዳ ክንፋትወካ በዘን ሕቶታት ተቐሪብና ኣለና። ሕራይ ጽቡቕ። ከም ዝበልካና ሓሚምካ ነርካ። ሕጂ እቲ ሕማምካ እውን ደረት ዘይብሉ ዝነበሮ ከም ዝበሃል፣ ሕጂ ምስል እዩ ሕብረተሰብና፣ ጨጓር ከልብሲ ኣሎ እንዳበልዎ መውት ዝበሃል ምስል ኣሎ። ሕጂ ከም ንሪእካ ዘለና ከማን ነብስኻ ርኢኻ ሲ ሓሚምካ ክትብል ኣጸጋሚ እዩ። ከምኡ ጸገም ኣለዎ ኣብ ሕብረተሰብና፣ ጌጋ ኣረኣእያ ኣሎ። ረጒድ ሲ ኣይሓምምን እዩ፣ ረጒድ ኣይመውትን እዩ። መብዛሕትኡ ኣብዚ ዓለምና ግን ክትሪኦ እንከለኻ ቀጢን ዝሞተ እዩ ትሪኦ፣ ረጒድ እዩ ጥፊእ ትሪኦ። ሕጂ ከመይ ነይሩ ሕማምካ? እስከ ዝያዳ ኣብርሃዮ ንተዓዘብትና። እወ፣ ኣነ ሕጂ እዛ ቸስት ገንታ ገለ ሃስያትኒ፣ ካልኣይቲ ከዓ እዛ ናይ ሊቨር ገለ ክምልሰካ እየ፣ እዛ ጸላም ከብዲ ማለት እዩ። ጽቡቕ፣ እቲ ቸስት ማህረምቲ ካበይ እዩ መጺኡ? እቲ ሊቨር ከመይ መጺኡ? ክበርሃልና መታን። እዚኣ ቸስተይ እዛ እግረይ ኣብዛ ዓይነይን ኣብ ሳልሳይ ወራር ዝተወግኤ ነይረ። በዓል ካንሸላይ ማለት እዩ። ካንሸላይ ኣበይ ካንሸላይ። ቦታ እዩ ካንሸላይ? ካንሸላይ ግንባር መረብ ሰይፍ ማለት እዩ። መረብ ሰይፍ፣ ኦኬ። ኣብኣ 37 እያ። ሰባት ማለት እዩ። ሕጂ ኣጋጣሚ ቸስተይ ገለ ምስ ተሃረምኩ፣ ንሓሊበት ከይድና፣ ካብ ሓሊበት ከዓ ሪፈር ተባሂልና ንሓይሊ ምድሪ ከይድና ማለት እዩ። ኣብ ሓይሊ ምድሪ ኣብኡ ተኣኪብና፣ እሞ እቶም ናይ ቸስት ገምታ ገለ ማህረምቲ ዘለኩም ተፈለዩ ተባሂልና፣ በዓል ዶክተር ፈቃዱ፣ ዶክተር ምናሴ፣ ዶክተር ገብሩ፣ እዞም ብምሉኦም ገለ ተኣኪቦም፣ ጽባሕ ንግሆ ናይ ቸስት መጥባሕቲ ገለ ስለ ዘለኩም ምግቢ ዝበሃል ከይትብሉ። ቅድሚ መጥባሕቲ ሲ? ቅድሚ መጥባሕቲ ምግቢ ይብላዕ። ኦኬ። ምግቢ ይብላዕኒ ወላ ማይ ማለት እዩ። ካብ ትንፋስ ከማን ዘይትኾን ኮይና ትኾን። ሕጂ ይብሉና፣ ኦኬ ከተባሂልና፣ ኮፍ ንብል። ሕጂ ሓደ ቶማስ በዓል ዓርክና መንእሰይ እዩ፣ ጽቡቕ እዩ፣ ነዚኣ ይመስል፣ ድንሽ ይመስል፣ መንግስቲ ሰማያት ተዋርሱ ማለት እዩ። ቶማስ መን እዩ ኢሎም ጸዊዖሞ፣ ትኸይድ። ትኸይድ፣ ካብ 2 ሰዓት ምሉእ ኩላ ሰብ ሰሪሑ እንታይ እዩ? ነብስኻ ነግርካ እዩ። እንታይ እዩ ኮይኑ ቶማስ ገለ በሃል ማለት እዩ። ድሕሪ ክንደይ ብምሉእ እቲ ህዝብስ ተኣኪቡ፣ ተኣኪቡ፣ ተኣኪቡ። ኣጋጣሚ ከዓ ሳንዱቕ ናይ ሬሳ ኣለኒ። ሕጂ ሜጀር ጓል ዕዳጋ ሓሙስ እያ ከማን፣ ሜጀር ሰናይ ድያ ገለ ትበሃል ገለ ነይራ፣ ናባና ትመጽእ ወረቐት ሒዛ። ሜጀር ገለ፣ ኣቤት፣ እንታይ እዩ ሰብ ተኣኪቡ ገለ ትበልና፣ ብሓደ እዩ በሊና፣ ክንስንብድ ማለት እዩ። ሓደ ክንደይ ሓንቲ ላ ትበርህ ሽማ ክንዲ ገለ እያ፣ ከም ናተይ ድቦላ እያ፣ ምጽእ ኢላ። እንታይ እንታይ ትብሎ? ቶማስ እንዲ እቲ ጨጓር ከምዚ ኢሉ ክስታይ ቸስት መጥባሕቲ ኦኬ፣ እቲ መጥባሕቲ ዝኣተወ። እቲ መጥባሕቲ ክትባሕ ከሎ፣ እቲ መጥባሕቲ ክትባሕ ከሎስ እሱ እዩ ተሰሚዑ። እሱ ቶማስ መለከስና እኮ። ካብ ዝገርመካ ኣነ ካብ ቀደም በላዓይ እንዲ ኣነ ናቱ ተረፍ ይበልዕ፣ ንእሽተይ ይበልዕ። እሱ ትርኪ በላ ኣነ ብያትን ፈረቓን በልዕ እየ። እታ ፍርቂ ማለት እዩ። ሓራ መወዳእታ ሰብ ፈሪሓ፣ እቲ መቐር ሓርበኛ ተወሲዶሞ፣ ተቐቢሎም ምስ መጸ ማለት እዩ። እንዳሴ በቃ ዶክተር ፍቃዱ ብምሉኦም ተኣኪቦም፣ እቶም እንዳሴ መጹ ማለት እዩ። ሚካኤለ ጊዮርጊስ ኣጥቅጥ! ሚካኤለ ጊዮርጊስ! ሕጂ ኣብ ዓዲ ብሳጓ ይፈልጡ፣ ውዕየ ነይረ፣ ነበልባል ነይረ። ኦኬ። ኢለ ዓጂዝና ኒና። ሕጂ ኣታ ወዲ ሰልጣና፣ ዋን፣ ንሓውዛ፣ ናበይ ንቆስ? መጥባሕቲ ክትገብር። ኦኬ። እሞ መጥባሕቲ በልዒልኩምናስ፣ ኣነ ኣጋጣሚ ከም ተረዚ ኣብ ምግቢ ነይራስ፣ ንእሽተይ በሊዐ። መን ብልዕ ኢልካ? እንታይ እሞ ክገብር ደኣ፣ ኣነ በቃ ጠምየ። በዚ በል ጽጋዕ፣ በዚ ጽጋዕ፣ በዚ ለኽባጥ። ኦኬ። ወዲ ጨናግር። ኦኬ። ኣነ ስጋ። ኣይበላዕካን ግን ምግቢ? ኣይበላዕኩን፣ ዘሪጡ እኳ በሊዐ። በሊዕካ ኢኻ? ወንቶም ማስዓት ገለ ከይርክቦ ከይህዋ ገለ ኢሉ። ኧረ። ኣረ ይጽጋዕ ማለት እዩ። ዳንኤል ተስፋይ፣ ጉድጉድ። ዳንኤል ተስፋይ። ፈረስ እሱ መጥባሕቲ ዝገብር። እሱ መጥባሕቲ እኮ ምሳሌ። ዳንኤል መን እዩ ዳንኤል? ዳንኤል ተስፋይ ኣብቲ መርካቶ እዩ ዝሰርሕ። ኦኬ። ኣቤት። በለ። እንታይ ካብ ዘጥዕኻ ትቅጥል ኢሎሞ። ማዕጾ ሕለፍ፣ ሓሊፍ ማለት እዩ። እዚኣ ምስ በጽሐ፣ ኣነ ኸዓ በሊዐ እኮ ኣይኮነን። ናይ መን በሊዕካ? ተረፍ ናይ ወዲ ሱዳን ነበረ በሊዐ። መን ብላዕ ኢልካ? እሞ ኣነ ኸዓ ጠሜ ሱዳን በሊዐ፣ እሞ እንታይ ክገብር? በቃ ሓሳብ እዩ። ኩላ ሰብ ግን ኩላ ትኸውን፣ ንዓና መኪና ጣጣጣ ጽሒፎም ክሳብ ብግራ ገይሮም ንቦታ። ተሰነይ ነይሩ ቦታ። ከይተጠባሕኩም? ከይተበና። ንዓኹም ንሪኢኩም ኢና። እዚ ዘሎ መጥባሕቲ፣ እዚ ዘሎ እስክጆ ትብሎ ዘለኹም እዩ። ተወፂናኩም ንሪኢኩም ኢና። እዚኣ ገለ ከይድና ንኸይድ ማለት እዩ። ድሕሪ ቦታ ቃንዛ ክልል ማለት እዩ። ብፍጫ ይደም ገለ ማዕረ ዝተኻል። ኦኬ። ብጣዕሚ ዘባብ ዘይዕኩም እምበር ይዕበስ ብጣዕሚ ሕማቅ ነገር ማለት እዩ። ሕጂ ኣነ ከም ዝሓስብ ኣይኮኑን። ካብ ቅድሚ ሙሉእ ህዝቢ 37 እዩ ዛበልኩ ማለት እዩ። ኣብ ደገ ዘሎ ማለት እዩ። ፈልጡ እዮም ምሳሌ ኣነ ጅግና ኮይነ ይኹን ብለካ ኣለኹ። ኣብ ኣኸር ንኸይድ ሸገግ ዝበሃል ነይሩ ናይ ሕክምና ክፍለ ሰራዊትና። 381? ናይ፣ ኖ፣ እሱ እቲ መራሒ ክፍለ ሰራዊት እሱ። ኦኬ። እዚ ናይ እንዳ 37 መራሒ ክፍለ ሰራዊትና ነይሩ። እዚ ሕክምና ክፍለ ሰራዊት እዩ። እዋ። ብጥብዚ ይተወርሰ። ጭዋ ሕማቕ እዩ። እዋ። መጽእ። እንታይ ይኹንካ መጥባሕቲ ዘይገበርካ ብሎ። ሰብ ኣጋጣሚ ከምዚኣ ምስ ጽሕፍ፣ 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 ጽሕፍ ኣቢሉ ፈቱኒ እዮም ነይሩ። እዋ። ይስደድ። ይኸይድ። ብማዕዶ ኣነ ኣብ ውዕየ ሻንጣ ሒዘ መፂና፣ ተናይ ሪፋ ሒዘ ወረቐት ሒዘ መፂአ። ምናሴ ቀሪቡ። ሕጂ እተን ኣብኡ ነበራ ካፒቴናት ሓካይም ከኣ ፎቶ ንባዕሉ በቃ ውሳ መጽኣ ኣለና ገለ ኢሎም እኮ ማለት እዩ። ኣሳ፣ እንታይ ከም መጽእ? ከምዚ ኢሉ እምበር። ብጫ ክትበልዕ? ኢሎም እንታይ ዝተገበሩ ማለት እዩ። ሰይጉና ማለት እዩ። ወረቐት ጽሒፎም ማለት እዩ። ብኣግያር ኮም ኢለ 2 ዓመት 3 ዓመት ክንተገብር። እንዳበልኩ፣ እንዳበልኩ፣ ሕጂ ዕበስ ክኸይድ ኮንኩ ዕበስ፣ ገለ ገብር። ደሓር ኣብዚ ናይ ግሊ ከዓ ክረኣይ ገለ ሓሲበ ነይረ። ማዘረይ በቃ ኣብዚኣ ላትን ዋላ ጎባጉብ ኣላ፣ ነታ ጎባጉብ ሸይጠ ገዛ ክትሕከመካ ይኽእል፣ ክትሞተኒ ይኮንካ። እሞ ከዓ ናይቲ ገዛ ንሓቑ ኣነ። ግን ማዘረይ ከዓ ትፈትዎ መዓት። ሕማቕ ኩሉ ዝፈትው እዩ። እንዳበልና፣ እንዳበልና ኣጋጣሚ ኣነ ከዓ ምስዚ ኩነታት ናብራ ናይ ስድራ ቤት ገለ ክገብር ኢለ ከዓ ናብዚኣ መፅየ። እቲኣ ናይ ቸስተይ ገለ ከይተኣኽለኒ፣ እዛ ሊቨር ዝብሎ ከዓ ካልኣት ሸውዓተ ሓዊሳትኒ ማለት እዩ። እታ ጸላም ከብዲ። እስክጆ እውን ተሸግረካ እያ። እስክጆ ከዓ ይሽግረኒ ማለት፣ ሳሒት ማለት እዩ። ኦኬ። ሕጂ እታ ዶክተር ከም ዝበለኒ፣ እቲኣ ሊቨር እንታ እስክጆን እዛ ሳይን ክልቲኤን፣ እቲኣ ሕጂ በፍንጫ ይገንዘብ። እዋ። ጸሊም እዩ፣ ጸሊም እዩ። ወላ ደቂ ሰብሮ ፍርናሽ ሕጂ በቃ ቀይሕ እዩ፣ በቃ። ሕጂ ብድሕሪ እንዳበልካ እዚ ብዚ ተድሎ ክሳድካ ዘሎ ቃንዛ ደሚሩ። እዋ። ሕጂ እንታይ ክብለካ ደልየ ኣነ መሲልካ? ገሊኦም እንታይ ኢሎም ዝዛረቡ መሲልካ እግሪ ሓወይ? ኣብ ቅድሚ እዚ ማስ ሚድያ ክነግረካ። ኣነ ዘረባ ገለ ኣቋሪፀ ኣይፈልጥን እየ። ሓደ ኣሎ ጆን ዝበሃል ወዲ ኣሃደይ እንታይ ይብል መሲልካስ? 37 ንስኻ ኢሉ። ዋላ ዘረባ፣ ናይ ዘረባ ኮንታተር እንደ ዝጅምሩ ነይሮም፣ ቀዳማይ ንስኻ ምኸትል። ብቆጸረት እታ ኮንታተር። እዎ፣ ዘረባ ክስተን እዩ፣ በቃ፣ ተኸተለ ነይረኒ። ረሲት። እዎ። ረሲት ምስ በዝሐ። ረሲት ምስ በዝሐ። ደሓር እንታይ ይብሉ ካልኣይ ግዜ ኸዓ፣ ኣነስ ክንዲ ኣብዚ፣ ኣብቲ ሕክምና ክፍለ ሰራዊት፣ ኣብ እንዳ ክፍለ ሰራዊትና፣ ንኣዘዝቲ ክፍለ ሰራዊትና ገለ ዘጋግዮም፣ ነቶም ሓለፍትና ዘጋግዮም ኣለዉ። ወዲ ሱዳን ሕማም የብሉን፣ ከምዚ ይጥቀም ኣለዎ፣ ግን ተገለ ዝብሉ ሰባት ኣለዉ። እታ ምጥያስ ዳርጋ ብኸምኡ እየ ግን ተገለ ኣነ ሓሊፈያ እምበር፣ ወረቐት ናይ ምጥያስ ግን ነይርና። ኣብዚ ምስ መጻና ኸዓ፣ ትኽ ኢሎም ከዓ ኣብዚ ነዘን ቻነላት ወረቓቕቲ ሒዝካ ትመጽእ፣ ከምታ ገለ ግጥሚ ወላ ዜማ ሒዝካ ትመጽእ፣ ወላ ድርሰት ሒዝካ ትመጽእ እዚኦም እሺ። ኣይጠቅም እዩ፣ ኢሎም ከዓ ሽዑ ከዓ ኣብቲ ይሕስቡ ነይሮም፣ ኣብዚ መጺኦም ከዓ ኣብተን ምስቶም ሃብታማት ኮይኖም ከዓ ክንደይ ወረቃቅትና ከድሕሩ ኣለዉ። ሕጂ ገጅፍ ሰብ ኣይሓምምን ኣይኮን፣ ሓቀይ? ብቐዳማይ ሓደ ስታይል ደንሲ ቴሌፎን ደዊሉስ ወረቐት ኣለካ ዶ? ክነዋጽኣልካ። ከመይ ውጽኣትኩም? ናይ ምንታይ ከተዋጽኣለይ ትብል? ሓንቲ መዓልቲ ኮካስ ዲኻ ንመስመራ ዓመት ሙሉእ ተዛሪብካስ ኣብ ጀርመን ኮንካ ዓተብ ዋጻሊ ኢላ፣ ትዋጻሊ ኢላ፣ ወረቐት ኣለኒ በርቃ እንዲያ። ኣርባዕተ ሓሙሽተ ወረቐት ኣለኒ። ገለ ኢለ ተዛሪበ ማለት እዩ። ኣብ ቤተክርስትያን ከዓ ጀምዓ ገለ ነይሮም፣ ብዛዕባ ናይ ጥዕና ማለት እዩ፣ ክዛረብ ኢለ፣ ጸሎት ገብሩ ኢና ክርክሩስ። ኣብ ቤተክርስትያን ይዛረብ ነይሩ። ዋ፣ ጸሎት ገብሩ ነይረ። መሓረኒ ኣቦይ መዓረ፣ ከይትቐትለኒ። ዝሓመመስ ኣይጽልን። እዋ፣ ጸሎት ይገብር ነይረ ኣነ። በቃ፣ ሕጂ ምስ ከምዚታት፣ በቃ፣ እቲ ሕማምና ከምዚ ኮይና፣ ሕክምና ክልተ ወርሒ ንድቅስ፣ ሓንሳብ ሰለስተ ወርሒ ትድቅስ፣ ካልኣይ ኣብዚ ኣዲስ ህይወት ሆስፒታል ኢኹም ትፈልጦ። እዋ። ኣዲስ ሆስፒታል ከዓ ከምዚኣ ክትድቅስ 2,000 ክብሉኻ ከም ሓንቲ። እቲ ሆስፒታል ክቡር እዩ። ቧ፣ ቧ፣ ቧ። ብጣዕሚ ይገርም። ከመይ ነይሩ እስከ እቲ ናይ ሆስፒታል? እዚ ኣዲስ ህይወት ኣብዚ 22 ሕክምና፣ ቀዳማይ ነገር፣ ኣብኡ ዘሎ ዶኳትር ብጣዕሚ ንፉዓት እዮም። ብጣዕሚ፣ ብጣዕሚ በቃ 105% ማርያም ንፉዓት። ግን እንታይ ኣሎ ጸገም መሲልካ? ብሕልፊ ሽሙ ብዘየገድስ ከምታ ዳርጋ ንሱ ከናኸነኒ ነይሩ፣ ዶክተር ሓደ ትግራዋይ ነይሩ። ንኬሮ ኬሮስ ክብለካን፣ ትኺካ ተጸዊዕካ ክትኣቱ ኮፍ ክትብላ እታ ኮምፒውተር፣ 2,000 ክትፈቅድ እታ ኮምፒውተር ከም ሓንቲ። ድቅስ ተባሂለ ወርሒ ድቅስ። እቲ መጀመርታ ከምታ ገለ፣ እቶም ጀማዓ ከምታ ገለ ሙሉኦም ኣብ ደገ ዘለዉ ኣዕሩኽተይ ገለ 37 ይኹኑ። ደቂ ትምህርተይ ከምታ ገለ ቀይሕ ባሕሪ ኣይትበል። ከም በዓል ፓስታ። ፓስታ ገዛይ። ገዛ ፓስታ፣ በዓል ፓስታ ዓዲ ናትና እዩ፣ ሰማዕካ? ጀርመን ዘሎ። ኦ፣ በዓል ጀርመን ዘሎ ከምታ ገለ በቃ ንብረትና እዮም፣ ካብ ቀደም ገለ ኣትሒዞም ገለ ደቂ ትምህርትና እዮም፣ ገለ ጥዑማት እዮም። ሕጂ ቁሩብ ሓደ ሓደ ኣነ ከዓ ኣብቲ ኢንተርነት ይኣትው ገለ ኮይነ እምበር፣ ሓንሳብ ክስታይ ዝገብር ገለ እዛ ኩላ ክስታይ ዝገበረትኒ ነይራ። ሕጂ ጽቡቕ፣ እሱ ክንምለሰሉ ኢና ወዲ ሱዳን። ዝያዳ ሕጂ ሲ እቲ መውጋእትኻ ኣለዎ ሓቀይ? እዋ። ኣብ ቦትኡ። እዋ። እቲ ሊቨር ከ ንዓኻ ኣብ ምንታይ ደረጃ ኣብጺሕካ ኣሎ? ዝያዳ እቶም ተዓዘብትና መታን ክበርሃሎም፣ መታን ርክባትና ምስኣቶም ስለ ዝኾነ፣ ሓደ ከም ዝበልካዮ፣ ኣነ እውን ርእየካ ሲ ሓሚሙ ይብለካ። ግን ሻርባታት ቀጻሊ ምስ ረኣኹኻ፣ መጀመርታ ከምዚ ናይ ማንቸስተር ደጋፋይ ኮንካ ትስምዓኒ። ሻርባ ምስ ገበርካ፣ ደሓር ምስ ተደጋገመትን ኣነ እውን ጠፊኤ ነይረ፣ ደሓር ሓሚምካ ከም ዘለኻ ምስ ፈለጥኩ እየ፣ ኣቢለ መጺኤካ። ጽቡቕ፣ ወዲ ሰብ ሓምም እዩ። ወዲ ሱዳን ከም ዝርእየካ ሲ፣ ባህሪኻ እውን ውዑይ እዩ፣ ኣዚኻ ውዑይ ኢኻ። ሞትካ እውን ዝኣምነካ ሰብ የለን፣ ኣነ ከም ዝርድኣኒ። ስለዚ ስለ ዝዛረብ ሰብ ሲ ኣይሓምምን እዩ፣ ብኣኻ ንርእዮ ኣለና ማለት እዩ። ሕጂ እዚኣ ሲ ከመይ ትብርሃሎም ተዓዘብቲ እሞ? እወ፣ ኣነ ንተዓዘብትና እንታይ ዝብሎም መሲልካ? ብሕልፊ ሕጂ ከምታ ገለ ማለት እዩ፣ እዚ ብቐዳማይ እዞም ጀምዓይሲ መሪሮም እንዳጋ መብዛሕትኦም ገለ ክንደይ ደይሐኮም ታሕቲ ታሕቲ፣ ዋላ ተሓቢኦም ዝሰዱልካ ኣለዉ፣ ዋላ ገለ ይገብሩ ኣለዉ። እና ምስ ረብረቡ እንታይ ማለት እዩ? ኣታ ወዲ ሱዳን በቃ ንሕና ፖስት ክንገብር ኢና ፈትውትውላ እሞ እስኪ ፖስት ክንገብር ኢና ገለ ኢሎም መፂኦም ፖስት ገለ ገይሮም ዝብሙሉእ ሰብ ማለት እዩ። ገሊኡ 50 በቃ ቴሌፎንስ በቃ እንዳ ዜና እንዳ ገለ ተቐይሩ በቃ ተሓልሉ ተሓልሉ ሰባት ኢላ ሰብ መኽሰብ ተባዕከ 99.9 እንዳ ገለ ፈተውቶ ኢና ናይ ቁም ነገር ነገር እቶም ሓደ ካብ ሚእቲ ግን ለቋም ኣሎ ኣብዚ ዓዲ ትሕዝካ ማለት እዩ። ኣብዚ ሕክምና ኣብዚ 22 ወላ ደቂሰ ከለኹ እቲ ገዛ እዩ እዚ ልዕሊ ዓቕምና ኢሎም ሰደዱኒ ከምታ ገለ ኣብዛ ገዛ ደቂሰ ከለኹ ገሊኦም ክስሕቑ ዝመፁ ሰባት ኣለዉ። ገሊኦም ናይ ሓቆም ባናና ሒዞም ኣትዮም፣ ጽማቕ ሒዞም ዝመፁ ሰባት ኣለዉ። ካብቲ ዝበፅሑኻስ ካብቲ ዝበፅሑ ከሲቦም ወፁ። ዳርጋ ንሕና እቶም በፃሕቲ ኣይኮኑሲ ኣብቲ ካንሸሎ 240 ሰባት ኢና። ዳርጋ እቶም 40 ሰባት ሲ፣ ኩሎም ከክንደይ ይኮኑ፣ ንግዲ ይመልሶም። በቲ ኣስቤዛ ናትካ? ኣስቤዛ። ኣስቤዛ። ዳርጋ ናታ ዋና ገዛ ከማንሲ ኣኸባ ገይሮም እቶም ደቃስ፣ ንበልዕ ኣለና፣ እታ ናይ ገዛ ክራይ ንግደፈሉ በልዓ ተባሃሉ ግዜ ገለ። እወ፣ እወ። ጽቡቕ። እቲ ኮምፒውተር። ጽቡቕ ወዲ ሱዳን። ሕጂ ኣነ ብዋዒ እንድየ ዝፈልጠካ፣ ብዋዒ ተላሊካ። ሓደ ውዑይ ሰብሲ ኩሉ ግዜ ኣብ ሰብ ፎካስ ኣለዎ። ክንምለስካ እስኪ ኣብ ኣሃዱኻ። ኣሃዱ። ኣሃዱ ማለት ሲ ካልኣይ ስድራ እያ ነይራ፣ ኖ? ብጣዕሚ። ሕጂ እንዳ 37 ሲ ካብ 381 ዝወፀት እያ። ካብ 271። ካብ 271 እያ? ጽቡቕ። ኣብ ኣሃዱ ምስ ብጾትካ ከመይ ርክብ ነይርካ ምስ ተዋዒኻ? ከምኡ እውን ምስ ሓለፍትኻ? ሕጅስ ሓላፍን ተራን ክልተ ኣንጻር እዩ። ከመይ ነይሩ ምስ ሓደ ድራማቲክ ተፈጥራዊ ናትካ ሓደ መጀመርታ ሲ ዋዕኻ ከመይ እዩ? ተፈጥራዊ ድዩ? እውን ውርሻ ድዩ? ዳሕራይ እቲ ዋዕኻ ከ ምስ ብጾትካ ከመይ ተሳኒኻ ትኸይድ ነይርካ ምስ ሓለፍትኻ? እዚኣተን ከ ኣብርሃ ብለና እሞ ዳሕር ናብቲ ካልእ ጉዳይ ንኽንኣቱ። እግሪ ሓወይ ብጣዕሚ እዩ እንተ በቃ ኣነ ከማንሲ እዚኣ እንታይ ኮይኑ ዳሕርትኒ ገለ ክጽንሐ ኣነ ኣይተሓዘለይ እምበር እቲ 271 እቲ እንዳ 37 ዝበሃል ኣሃዱ፣ ኣነ ካብ መተዓብይተይ ንላዕሊ ማለት እዩ። ካብ መዳቕስተይ ንላዕሊ እየ ዝገልጾ፣ እቲ ስጋዕ ማለት እዩ። ኣብ መዓልቲ ኣርባዕተ ግዜ ካብ እስራኤል ድወል፣ ካብ ዝገርመካ። ሰለስተ ግዜ ካብ ጀርመን ድወል። ሓንሳብ ገለ፣ በቃ ኣሃዱ እዩ እኮ። ኣታ ከይትመውት። ዋ፣ ብጥይት ወያ እንደ ወጣ። ኣነ ኸ ይብሎም እንዴ፣ ደረፍቲ ብዓመት ሰለስተ ካሴት ከውፅኡ ከለዉ እዞም ናይ ዓድና፣ ኣነ ካብ ዓመት ሰለስተ ግዜ ይድውቀ። ፈልጡ። እሞ በቃ፣ ጽባሕ ንግሆ መን ክሓክየና? ጽባሕ ንግሆ ክንራኸብ ኢና እኮ። ንሕና ማሕበር ክንገብር ኢና፣ ደቅና ከዓ ማሕበር ክንገብር ኢና። ከምዚ ኮነ። ኣነ ኣሃዱ ናይ ብሓቂ ዝብለካ ኣለኹ፣ ካብ ሓለፍቲ ትሒዝካ ማለት እዩ። ብጣዕሚ 105 ካብ 100 ምስ ሰብ ኣይፈትዎን ይባል። በቃ ይፈትዎም ይፈትዉን እዮም። ብጣዕሚ በቃ ክሳይ ነይሩ። ሕጂ ኣነ ኣቦይ ጠራራ ይበሃል ማለት ሓጋታይ እዩ። ኣቦይ ጠራራ እዚ ቁመቱ ከምዚኣ ኢልካ ክትሪኦ፣ ዝኾነ ነገር ክትዛረብ ከለኻ፣ ዋላ እንግሊሽ በቃ ምሻ ኣለካ፣ ሕጂ ንዕልል ኢና፣ በዓል ጭዕል በዓል ቀትሪ ኣለዉ። በዓል ፎዴል ዝበሃሉ ኣዕሩኽቲ ኣለዉ፣ 37። በዓል ኤልሳ ጓዝየሎ፣ እንታ ገለ፣ ኣጆኻ፣ ኣጆኻ ገለ፣ ይኹን በዓል ኤልሳ ጓዝየሎ ናይ ብሓቂ፣ ብጣዕሚ በቃ ድንቅ፣ ገለ፣ ገለ ከም ክስታይ ኮይና፣ ከም ጽቡቅ። ሓፍተይ ኮይና ኣብ ማለት እዩ። በቃ እስካብ ሕጂ በቃ ከይመውት ክስታይ ይግበር። 10 ከተውፅዎ፣ 20 ኣውፅእ። ኣነ እኳ ሰለስተ ቆልዑት ኣለዉኒ። ቆልዓ ዘይብልካ ዋ፣ ንስኻ 50 ኣውፅእ። በቃ ክንሕግዞ ኣለና፣ ከምታ ገለ ኢሎም። ኣነ ኣሃዱና ማለት 37፣ ብእስራኤል ዘለዉ፣ ብጀርመን ዘለዉ፣ ብኣሜሪካ ዘለዉ፣ ከምኡ ኣጆኻ ይብሉኒ። በቃ ከምኡ ዝብሉኒ። ኣነ ከዓ እንታይ ክስታይ ክገብር ይመስለካ? ኣነ ዓቕሚ የብለይን። ኣምላኽ ምሕረት እንድሕር ሂብኒ፣ ኣብቲ መርዓ ዝገብርዎ ናይ ደቆም ድዩ? ኣብቲ ዝኾነ ከምታ ኣብ ሓጎሶም ኣብ ሓዘኖም ምስኦም ኣለዉ። እዚኣ ናይ ዘበይ ጠራራይ ገለ ከምፅኣልካ። ዝኾነ ምስ በዓል ጆን ኣለዉ። ጆን፣ come on, baby. Where are you going? Do you want to come with me? I'm giving you 10 kilo box፣ ምስ ብሎ። ሕጂ ሰብኣይ ምስኪናይ ትምህርቲ ይብሉ እንግሊሽ ወስዱ። ዝኾነ ኣዚ ዋዒ ኢላ እንተኾይና እምበር፣ ኣብቲ ነበሩ ኣፈርቁ እኳ ይብሉ። ልክዕ። በቃ ልክዕ። ተዛምና እኮ። በቃ ልክዕ። ሕጂ ኣነ ለይቲ መዓልቲ ምስኡ ምርዳእ ነይርና። ጎበኛታትና ኣብ ዒላ ሸርፍ ዝበሃል ቦታ፣ ሕጂ እናወርቂ ኢሉ ኣሎ። ኣብቲ ድፋዕ እዚ ነቲ ደቂስና ነበርና፣ ወርቂ ነይሩ ዝበሃል ዒላ ሸርፍ። ሕጂ እናወርቂ ይኹን ዘሎ። ወርቂ ይወስድ ኣሎ። ሕጂ እቶም ዓቐብ ወርቂ ናብ ቤት ወርቂ ይብሉ፣ ወላ ካብ ደገ ከይትመጽእ ዒላ ሸርፍ እናወርቂ ኮይኑ፣ ነቲ ኮይና ንዋጋእ ነበርና፣ ኣብኡ ኮይንካ ፍሒርካ ብላዕ ኢሎም። ሕጂ ምስ ሓደ ዓርከይ ከይድና ኢና፣ ክንፍሕር ኢና ከይድናስ፣ እቲ በዓል ዓርከይ ኣሎ፣ ካቴና ነይራት። ወርቂ ከነውጽእ ኢና ከይድናስ፣ ወርቂ ጥይት መጺኡ ኣሎ። ሕጂ ምስ መራሕ ጋንታይ፣ እዛ ምስኪናይ መንግስቲ ሰማያት ዋርሳ ኣብ ቅድመይ ተሰዊኡ፣ ኣብዚ ጎልጎል ሰንበት ዝበሃል፣ ሰንበት እዚ ገማሉ ዝበሃል ቦታ በዓል ባድመ፣ ኣብኡ ሰብ ጅግና፣ በቃ፣ ከምኡ ዓይነት ሰብኣይ፣ ሰብኣይ እንትን፣ እኹም ቆልዑ፣ ንስኹም ኣይወለድኩም፣ ንሕና ወሊድና ኢና፣ ጥራይ ግበሩና በል እንዳሸፍነና፣ ገለ እናገበረ፣ ገለ እናገበረ፣ ኣብ ቅድሚኣ ሰብ ምስኪናይ መንግስቲ ሰማያት ዋርሳ፣ ጎቦ ነይራ፣ ና፣ ሕማቅ ኣይትፈቱን፣ ንድይብ፣ ጎቦ እኳ። ከምዚ በብልና ንድይብ፣ ከምዚ በብልና ንድይብ፣ ምሽ፣ ተጎበ፣ ንረዳዳእ ኮይኑ። ከምዚ ኢልካ እዩ ዘራቢ። እዚ ከምዚ እዩ፣ ኣጸያፊ እዩ። ካልኣይ ኣብ ናኣረጋዊ፣ እንታይ ኣብ ነጫርጫ ገረ ጨጓር፣ እንታይ እዮም ዘብሉ? ሓን ስጋ ዴማ እዩ እኳ በሃል። ፓርኪኞ ስነ ስርዓት ገብር። ንወርድ። ገለ ዛረቡኒ፣ ና፣ ንድይብ። እታ ጎቦ ዝነበረሲ ኣብ ሰሙናስ ጎልጎል ጌርና። ብምርዳእ እታ ጎቦ ነበረ፣ ጎልጎል ጌርና በቃ። ሕጂ በቃ፣ ናይ ኣሕዋተይ በቃ፣ ኣነ ብጣዕሚ እየ ዝፈትዎም፣ ሓሳብ ልቦም የስምረሎም። እስቲ በዚ ሕጂ ከማን ዝዛረቦ፣ ወላ ብቪድዮ ከማን ብዛዕባ ናትካ ታሪኽ ክንሰድድ ኢና፣ ጥራሕ ኣምላኽ ክስታይ ይበለካ። ሕጂ ከኣ ኣብቲ መጥባሕቲ ድዩ፣ ኣብቲ ናይ ሕክምና ናትካ ባዕልና ኣለናካ። ገለ ንዛረብ እሞ ኣለዎ። ጽቡቅ። ስለዚ ሲ ኣሃዱስ ዳርጋ ካልኣይቲ ስድራ እያ ነይራ። በቃ። ከም ዝበሃል ከኣ ኩሉ ግዜ ሲ በቦኻ በዲኻ ጥራሕ ኣይኮነን ዝውለድ ሓውኻ ዝበሃል ሲ ኣባኻ ርኢኻ ኢኻ ማለት እዩ። ብጣዕሚ፣ ብጣዕሚ። ጽቡቅ። ተኸታተልቲ መደብና፣ ብሓቂ ወዲ ሱዳን፣ ሓደ ካብቲ ፍሉይ ጸጋታቱ ምስ ሰባት ዘለዎ ርክባት እዩ። ሕጂ፣ እንታይ ክብል ኣነ ቅድሚ ናብ ናይ ሕክምና ክንምለስ እሞ፣ ኣብ እስከ ጽቡቅ። ወዲ ሱዳን ሓወይ፣ ናይ ሕክምና ኸ ወዲእካ ዶ? ማለት እቲ ወጻኢታት ብጣዕሚ ብዙሕ እዩ ነይሩ። ከመይ ከመይ ጌርካ? ማለት ዝሓገዙኻ ገለ ሰባት ከ ኣለዉ ዶ? ንዓይ፣ እቲ መጀመርታ ገለ ነገር ኣነ ምስ ሓመምኩ፣ ካብ ዓቕምና ንላዕሊ ገለ ተባሂሉ፣ ኣብታ ገዛ ዝረኣኽያ፣ እታ ገዛይ እታ መስቀል የብላ መቓብር ገዛይ ማለት እዩ። ግን ከኣ ይፈትዋ እየ፣ ገምታ ገለ ልክዕ ከም ሰበይ ይድቅስ፣ ከም ሰበይቲ እየ ነይረ እታ ገዛ። ሰሚዕካኒ? ሕጂ ኣጋጣሚ ኣብታ ገዛ ገለ ከለኹ፣ ቴሌፎን ይድወሎም እሞ ንበዓል ሳሚ፣ እዋ፣ ሳሚ ገብረስላሴ ገብረስላሴ። ዓድና፣ እዋ። እዋ። ትኽትፋ ሰዑ ኢላ ንሱ ጥራዝ መረጠ ዜና ተማላ። እዋ። ቴሌፎን ይድወል እሞ፣ ወዲ ሱዳን ገምታ ገለ ካብ ዓቕሙ ንላዕሊ ገምታ ገለ ከምዚ ኮይኑ ኣሎ፣ እንታይ ትገብር? እንታይ ትገብር? ካልኣይ ከኣ ንዓኻ ገምታ ገለ ከምዚ ጽቡቕ ሪሌሽን ኣለኩም፣ ገለ ብሎ ማለት እዩ። መን ኢኹም? ንሳሙኤል ገብረስላሴ። ንሳሙኤል ገብረስላሴ። ጽቡቕ። ኣብ ኣሜሪካ ዘለዉስ መሳርሕትኻ ኣለዉ፣ የዕሩኽትኻ ኣለዉ እሞ ዋላ እሶም ተሓጎዙ ከመይ ግምታ ተባሂሉ፣ እሶም ኣሜሪካ ከዓ ዕሹቕ፣ እሱ ከዓ ትሕቲ ኣምላኽ እዩ። ሓቀይ? ጽቡቕ። ይድወል እሞ፣ እንታይ ኮይኑ ወዲ ሱዳን ኣሎ? ዋ! ወዲ ሱዳን ስባ ሕማም ገለ እዩ። ሓቂ ዘረባ ሓቂ ማዕተበያ ኣነ ክዛረብ ማለት እዩ። ደሓር ስማዕ ኣራኽበኒ። ናተይ ከዓ ኣብዚ ዓዲ በቃ እዘን ሞባይል ገለ እንታይ ገለ ምዃን እየን ኣቢናኒ። ሞባይለይ ጠፊኣ ገለ እንታይ ገለ ኪሎ ሽኮር ተገዚኣ መቐሽም ዝበኻ ንሳ ከዓ ሓንሳብ በቃ 20 ኪሎ ሜትር ጥራይ ተስምዓካ ተራት። 20 ኪሎ ሜትር። ሓደ ሓደ ግዜ 21 ኪሎ ሜትር ኣብ ብርኽ ዝበለ እንደ ቆይና ተስምዓካ። ከም ገለ ዓይነት እያ። ክቕይራ እናበልከ እዚ ሕማም መፅእ ዘሎ ምጣ ዳርጋ እቶም ሞባይል ሰብ ዝሰድድ ከዓ ሸይጠ በሊዐ። በቃ ዳርጋ ከም ደግሞ ካብ ሰብ ካብ እንዳ ጋር ምሸጣ መለቃ እኮ። ኣነ ፈልጥ ገለ ኢለ ምሸም ሸይጠ በሊዐ ይረኽበኒ። ንግሆ እዩ ሰዓት 10 ገለ ኸውን። ወዲ ሳንጃ ኸውን። ተመስገን ኣምላኽ። ኣጃዕ። ኮምፒውተር ዳውን ካብ ከም ትኸውን። እስኪ ስባሕ ድቃስ ኣይጥበቀካን። ድቃስ ኣይጥበቀካን። ወላ ስራሕ ትሓምም ኢልካ እንዲኻ ምሓም ገለ። ግን ድቃስ ኣይጥበቀካን እዩ። ኣነ ለንግምታ ገለ ኣብዚ መዓል ኣብ ቅድሚ ማስ ሚድያ ኣብ ቅድሚ ህዝቢ እየ ዝዛረብ ዘለኹ። ኣጆኻ ጥቅም ዝበሃል ነገር የለን። ብዛዕባ ገንዘብ እዛ ኩላ ጀምዓ ገለ ክድውለለ፣ ክንራኸብ ኢና፣ በዓል መረብ ኣለዉ ኣብዚ፣ በዓል ትካቦ ኣለዉ፣ ቶማስ ኣልኣዛር ኣለዉ፣ ወዲ ሃለቃ ኣለዉ፣ እንታይ ገለ ብምሉእ ማለት። ኦኬ፣ ገለ ብሎ። እዛ ጉዳይ እዚኣ ክሳይ ትኸውን፣ ስማዕ እብለኒ፣ ኣቤት፣ ሕጂ ክትሕጎስ ካብ እጅካ እቲ ገንዘብ ዝሰደልካ፣ ፊልም ዝተሰርሐ ፊልም ኣላ፣ እዚኣ ከዓ ሸይጥካ ክትበልዓ ኢኻ። ሳሚ እዩ ዝብሎ። ሳሚ። ኦኬ። ክሓውሶ ዘይፍን። እንታይ ክትደለኻ ብሎ ሓደ ነገር ማለት እዩ። ደሓን በቃ ሓኪም መጣኒ፣ እቶም ዕረፍተይ ሓኪም መርፎ እያ ነይራ፣ መርፎ ግዛ ኢላ ኣስቲ። ድሕሪ ሽዱሽተ ሸውዓተ መዓልቲ ህዝቢ እቲ ገዛ ከም ፌስቲቫል ገለ ክምለስ ክመፅእ ከሎ ቆልዑስ ሓንቲ ጉዳይ ከዓ ተጋጥም። ድሓር ኣብዚኣ ድረሳዕካ በዓል ወዲ ዛገ ግርማይ ተስፋማርያም ኣርቲስት ማለት እዩ፣ ይብሉ ኣለዉ። ይስምድ፣ ወዲ ሱዳን፣ ስዋ፣ ኣጆኻ፣ እዛ ጎንኻ እንታይ ይጥቅም፣ ከምዚ ከምዚ፣ ጠንቀቕ፣ መስተ ከይሰቲ፣ እቲ መዋእትኻ ናይ ጀጋኑ ኣጆኻ ይጥቅም ዝበሃል ነገር የለኒ። ሓደ ተባሂልና፣ ሓደ መዋእል ዝበሃል ነገር ዓርክና ገለ ኢሉ፣ እሱ ኣብ ኣሜሪካ፣ መቸም ብምሉእ ዓሰርተ እንታይ ገለ በቃ፣ እንታይ፣ ኣነስ በቃ፣ ታው፣ ገለ፣ እዛ ጉዳይ እዚኣ ምስ ኮነት፣ ድሕሪ ሰሙን ትኸውን፣ ሰሙን ድያ ሓሙሽተ መዓልቲ ሓንቲ ጉዳይ ትፍጠር። ዋና ገዛና፣ እዘን ዝብለካ ዘለኹ እታ ንእሽተይ ገዛኻ። ኦ፣ እታ ሽማ ጥራሓ፣ ሽማ ኣለዋ፣ እታ ወይዘሮ ጥራሓ ሽማ ኣላ። እዋ። ኣፍሪካን ጆርናል ኢላ ትበጽሕ። እኮ ጽቡቕ። ኣፍሪካን ጆርናል ይውፅእ ኣላ። ዘይፈልጣ ኣርቲስት የለን፣ ዘይፈልጣ ገንዘብ ሸቃጣ የለን፣ ዘይፈልጣ ኩሉ ሰብ የለን። ጥሪ ካብ ዓራትካ እያ። እዋ። ጸባተ ግንፍል እያ ትግንፍል። እዋ። እጂ ምጽእ ኢለ ስማዕ ብላ ሰብ ሪኤን እንዴ? ኣቤት፣ ካልኣይ ከዓ ካብቲ ማንጉስካ ኣይኮነን። እዋ። ካብቲ ማንጉስካ ይወሰዳን፣ ካብቲ ባናና ይወሰዳን፣ ምጽእ ኢለ እንታይ ኢለ? ውጻእ። ካብዚ ገዛ ይትወጽእ ኣለ ኢለ። እዋ። ዋና ገዛ። ዋና ገዛ። እንታይ? ውጻእ። እዋ። ዘይወጽእ ኣሎ። ውጻእ ኣሎ። ወጽእ እኳ ኣሎ ኢለ። በርከ ኣነ ልክዕ ከምዚ ናይ ዋርድያ ኣለካ ምሽ? ክትኣቱ ከለኻ ነዊሕ ተኻንሽኖ ክትኣቱ ከለኻ ንየማን ይስል ገዛ እዩ። እዋ። ኣይትግጠም ኢኻ። ኩሉ ሰብ ይፈልጣ። ሕጂ ከማን ኣብ ስእሊ ዳግም ደሓን በዚ ኣጋጣሚ ገለ ከሪእዋ እንዲዮም ክምስክሩ። ኣነ ግን፣ እሳ ዳርጋ ሓውያትኒ እታ ገዛ ኣነ በቃ፣ በቃ ከም ሰበይ ፈላሲ ዘለዎ ይድቅስ እዩ። ሓቀይ? ኣብታ ገዛ ኣነ ድቅስ የላ። በቃ እንትን ባሕቲ እዮም በንታ ክትባል የለ። ድቅስ በጥ ድቅስ። ካልኣይ እውን ኣለና ከም ጋር ደዋ። ብኸመይ ኢኻ ድቅስ? ዕዳ ስለ ዘይብልካ ወላ? በቃ ኣነ ተሊካ ንሞት ክለማመድ ዘላ። እዋ፣ እዋ። ሕጂ ገሊኦም ክሞቱ ከለዉ እኳ ይቕንዘዉ ይመስለኒ። ይቕንዘዉ እዮም፣ ማለት ይቕንዘዉ እዮም። ኣነ ግን እታ ንሞት ዝተለማመድ እያ ኣብታ ገዛ። ካልኣይ ዋጋ ክንደይ ድያ? 800 እያ። እዋ። ሸሞንተ ተኾነ ሓንሳብ፣ ሓንሳብ ሸውዓተ ተኾነ ናይ ዶላር እኮ፣ ከም ናይ ዶላር ትውስኽ ትጎድል እያ። ኣብ ኣካል ከምዚኣ ትኸውን ኣይወፅን የብለን፣ ህኮት ገለ ክኸውን። ኣብኡ ኣነ ኸዓ፣ ዋ፣ ስምዓኒ፣ ኣብ መሬትካን ኣብ ሰበይትካን፣ ኣብ ሰበይትኻን ኣብ ሃገርካን። ተሰይፍ እንድብል ሓቂ ምስ ጎይታና የሱስ ክርስቶስ። ኢሳይ ኣይፍከር ኢለው፣ ንሓደ ሕዞ ገለ ዝዓወ ገለ ኸውን እንዳ ፖሊስ ንኸይድ። ብራይ ንኸይድ፣ ገዛ ደልዩ ምጻእ ትበሃል። ብናይ ፖሊስ ከዓ፣ ይኸይድ፣ ብናይ ራይ ንምለስ። ገለ ንገብር ኣብ ኣኽር፣ ኣብ እንዳ ፖሊስ ኮልና ራይ። ግርማዊ ተስፋማርያም ኣለዎ። ሓደ ለኽባጥ ኣሎ። እዚ ወዲ ከዓ ምስኦም ኮይኑ በቃ፣ ከምኡ በቃ፣ ወለስ መናቕ ረባሺ እዚ ከምዚ ኢሉ ገብር በቃ ከምዚ ኢሉ ገብር። ሓውኻ ካልኣይ ግዜ እንዳ ፖሊስ ንዕኡ ጸፋዕ ጸፍጻፍ ክተገብረሉ። እንዳ ፖሊስ ምስ ኮድኩ፣ እቶም ፖሊስ ይብሉ፣ "እንታይ ኢኹም ደሊኹም ነዚ ሰብ እዚ?" እዋ። "እታ ገዛ ናይ ክንደይ እያ?" ክብሉ። ሓንሳብ ሸውዓተ ትኸውን፣ ሓንሳብ ሸሞንተ ትኸውን። እታ ገዛ ከምዚኣን ከምዚኣን ጠሊካ ዝዓረስካ እዚኣ እታ ገዛ። እዋ። ንስኻ ሰባት ድቅስ በንቲ ሓላፊ ወዲቁ ሰብ እንታይ ትኸውን? ድፋዕ ከማን ድቅስ ነርና ንረጋጋ ነርና። እዛ ኖርማል። ገለ ብሎ፣ ሓንቲ ንዘራረብ ኢና እሞ ሓደ ሰብ ከይዛረቦ። ሕጂ ደቂ ቀዳመይትን ደቂ ካልኣይትን ብዙሓት እዮም። እታ ሰበይቲ መቐሽ ክትኮን ከላ እዋ። የደናግርዋ እዮም። ካልኣይ ግዜ ይደግሙ እዮም። ብዙሓት እዮም። ኣነ ግን ምን፣ ቅዱ፣ የገል። መዓንጣ ሓይላ። ሓይልና እኮ መዓንጣ ናይ ኣዴና። ብዙ መዓት እዮም። እዛ ጉዳይ ናብ ፖሊስ ከለኹ ኣቑሑተይ ብምሉኡ ሓንቲ ደቂቃ ገለ እቲ ህዝብና ገለ ከይሓዝን፣ ከይስንብድ እምበር፣ ገይሮሞ ዘሎ ቆሪፆሞ ኣለዉ። እቶም ጀምዓ ግን ተገለ ስኢሎሞ ኣለዉ። እታ 22 እስቲ ስጋብ ሕጂ ሰብ ዝዛረብ ገለ ዘሎ ደርቢ ከም ዝደርቢ ተቑሑት ይደርቢ። ኣቑሑትካ? ተቑሑት ብምሉእ ማለት እዩ። ይድርበይ ምስ ተደርበየ ኣነ ከዓ መፅእ ብካሶትን ብገለን ናብኡ ብደንጉላን ገለ በቃ መሪርና ጠቦ ሕማመይ ከዓ ክንብል ኮይኑ እቶም ገንዘብ ከፊሎም ከፋፊሎም እታ ገለ ካብ ፍሉይ ገለ ፍሉይ ዘመድ ገንዘብ ክህልወካ ኣሎ፣ ፋካ ክህልወካ ኣሎ። ኣነ ከዓ ሸወተ ናይ ሕክምና ጌርና ነግን ከዓ ኣለካ ምሽ እምበር ክስታይ ምግበሩ ኣብታ እንዳ ፖሊስ ኸይድ ኣብኣ እየ ዝሰርሕ። ብምሉኡ ኣዲስ ኣበባ ዘሎ ኣርቲስት ኢኻ ትብል ሰሚዕኻ። እዚ ብምሉኡ ከም ተገላብጣ ዘሎ ሸቃጣይ ድዩ ለማዛይ ድዩ ገለ ድዩ ገለ ድዩ ኩሉ ዋላ ስማ ሓፍተ ኩሉ ሰብ ወርሳ ተዓሽጋ ትጋገ ኣሎ። ሰብ ሕክምና ድዩ ወርሳ ተኪሱ ዘሎ። ኣነ ካብ ትገርመካ ኣነ እግሪ ዓዲ ገታ ግን ንሓሙሽተ ደቂቃ ኣብ ገዛ ገንዘብ ክፈለ ይመፀኒ። ኣነ ግን ዳርጋ 2 ወርሒ ገዛ 2 ወርሒ ገንዘብ ኣነ መርዓ ድያ ካልኣይ እዋ ኣብኡ ዲኻ ሸኛ ሕማም የብሉ ቤተክርስትያን ዲና ከምዚ ዓንተ ይብልኩ ከምዚ እንዳበሉ እንዳበሉ ማለት ኣንተ ኣስኪረ ሓራ መወዳእታ እንታይ ትመፅእ እታ ጉዳይ ኣብዚኣ መፅእ ኢሉ ኣሜሪካ ከይድና ካናዳ ወዲ ሱዳን ሕማም ዝበሃል የብሉ፣ መውጋእቲ ዝበሃል የብሉ። ካብ ሰብ ላዕሊ ጥዒ፣ ካብ ሰብ ላዕሊ ዛር ኢሉ ነዛ መድፍዕ ኣብ ምንታይ ደኣ ትመፅእ እታ ናይ ኣሜሪካ ደኣ ዘዋፅኦ ነበሩ ደኣ፣ በዓል ወዲ ዛገር ከምዚ ጌርና ነዋፅኣልና ከምታ ገለ በቃ ኣጆኻ ፀገም የለን ከምታ ገለ ኢሎምኒ። በዓል ሳሚ ከዓ ከምዚ ኢሎም ይዛረቡ ነይሮም። ኣነ ከዓ ሞባይል ዝበሃል ከምታ ገለ የብለይን። እታ ሞባይለይ ከዓ ኪሎ ሽኮር ተገዚእኻ መቆሻ ተረኽበካ። ምስ ራብዓይ ሳልሳይ ክፍሊ ጥራይ ተረኽበካ እምበር ምስዞም ምሁራት ኣብ ኢንተርነት ከምታ ገለ ኣይተረኽበካን እያ። ንሓደ ትብሒ ጠሊኻ ተጠልኣኒ። ከም ዝፀለመ ንዓይ። ፀለመ ገለ ገይሮም፣ እተን ገንዘብ ከምዚ ገይሮም፣ ኣነ ግን መስኪን ኣምላኽ ሰብ ኣለኒ። እስቲ ስጋብ ሕጂ ሰብ ድልያ ኣለዉ፣ ኣምላኽ ከዓ ከምታ ገለ ኣብ ቅድሚ ኣሎ። ከምታ ገለ ማለት እዩ። ሕራይ ወዲ ሱዳን፣ ኣነ ሕጂ ኩሉ ግዜ ከም ኣብ ኣካል ስነ ጥበብ እየ ነይረ፣ ኣብ ኣስመራ ማለት እዩ። ኣብዚ እውን ምስ ስነ ጥበባውያን ኣለኹ። ሕጂ መብዛሕትኡ ወዲ ሱዳን ኣብ ኣስመራ ርክብካ ምስ ስነ ጥበባውያን እዩ ነይሩ። ኩሎም ደረፍቲ ሃገርና፣ ዋላ ተዋሳእቲ፣ ሕጂ እውን ኣብዚ ኸዓ the same ከምኡ። ሕጂ ርክብካሲ ኣብ ሃገርና ዘለዉ ስነ ጥበባውያን ናይ ሃገርና፣ ኣብ ወፃኢ ዘለዉ፣ ሕጂ ርክብካ ከመይ እዩ ንስኻ? መታን ዝያዳ ንዓቶም ከዓ ኣብ ምትሕግጋዝ ንዓኻ ክወፍሩሲ ከመይ ነይሩ ከዓ እቲ ርክብ መታን ክትፈልጦ ደሊና። እወ፣ እርጋን መዓልቲ ብጣዕሚ ፅቡቅ ሕቶ እንዲኻ ሓቲትካኒ። ሕጂ፣ እዚ ስነ ጥበብ ናይ ኤርትራ ማለት እዩ። ኣነ፣ በዚ ኣጋጣሚ ከምታ ገለ፣ ነጥሮ ገባ እየ ነዚ ጥበብ ማለት እዩ። ስነ ጥበባዊ ኣይኮንኩን። ነጥሮ ከመይ? ነጥሮ ገባ ማለት እዚ ጥሪ ኢለ ኣትየ። እንታይ ከምዚ ናይ ኒውተን ማለት እዩ። ጥሪ ኢለ ወፅእ። ተውህቦ ከይብልካ? እ? ተውህቦ። ተውህቦ ደኣ ኣለኒ፣ ናይ ማዘረይ ኣለኒ። ማዘረይ ዘረ መዓልቲ ናታይ ወሲዳ እቲ ኦኬ፣ እቲ ባህሪ። እቲ ባህሪ ሲ? እወ። እወ፣ ናታይ ወሲዳ። እንታይ ንገብር ኣብዚ ናይ ጥበብ ማለት እዩ? ኣነ፣ እዚ ስነ ጥበብ ናይ ኤርትራ 105 ካብ 100 ብጣዕሚ እንታይ ይገብሮ። ግን 1 ካብ 100 ከምታ ገለ ብጣዕሚ ከምታ ገለ ሕማቕ ኣሎ እየ ዝብል። ብኸመይ መሲልካ? ኣብ ኤርትራ እንድዒ ኣነ ስቲል ክሳብ ሕጂ ዝተቐየረ ኮይኑ ይስምዓኒ። ምትዕቑቓፍ ኣሎ፣ ሓወይ ሓፍተይ ኣሎ። ኣብዚ ግን፣ ጉጅለታት በዚሖም። ፎር ኤግዛምፕል፣ በዚ ኣጋጣሚ ኣነ ሓቂ እንድየ ዝፈቱ፣ በቃ ኣነ መዓልቲ፣ ሓንቲ መዓልቲ ንስኻ ኩሉ ግዜ ብሩኽ እንዲኻ፣ ብቅድሚ ሰብ ኮይኑ ብሩኽ ኮይኑ፣ ብሩኽ እንዲኻ፣ ሓንቲ መዓልትስ ንሓንቲ ስራሕ ክላ እቲ ወዲ በቃ መስኪናይ ኣበይ ኣለኹ እስኪ ስራሕ ረኺበ ኣለኹ ምሳይ ክሰርሕ ኢልካ ቴሌፎን ደዊልካኒ ኢልካ። እዋ። ደሓር፣ እንታይ እያ ተኾይና ንስኻ ለባም ስለ ዝኾንካ ኣይትዛረብካን፣ ደሓር ንስኻ እያ ኢልካ ትዛረብ። ደሓር ከዓ ቴሌፎን ተደዊላ ከዓ፣ ደዊላ ከዓ፣ ተቋሪፃ ኣላ ተባሂሉ። ድሕር ነቲ ሰብ ከምታ ገለ ድሕር ሓቂ ትዛረብ ኮይንካ ምሳኻ ዝሰርሕ ዘሎ ሰብ ኩሉ ግዜ እንታይ ይኸውን? ቃል ሙስና ደሊና፣ ምስ ቃል መን ደሊና? ምስቱ ከምዚ እንድዩ፣ ገለ ኢሎም የዳኽሙካ። ሕጂ ብዛዕባ እንታይ ኮይኑ ዝብልካ? እቲ ዝኽእልን ዘይክእልን። በቃ ከመይ ገይራስ ጓል ቴሌፎን ንዓይ ትድውለለይ? ከመይ ገይሩ ወዲ ከምታ ገለ ንዓይስ ይሕውለለይ? ኣብ ዓዲ ከምኡ ኢሎም። ትኸይድ በቃ ጉጅለታት በቃ፣ ሓደ ዓይነት ሰብ ሓሳብ ይሰብ። ትኸይድ በቃ፣ ዋ፣ ኣታ እዚኣ ክስተር ሰብ፣ ኖ፣ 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 ብፎን ጉጅለታት በዚሐን ማለት እዩ። ሕጂ ገሊኦም ለባማት ከኣ ኣለዉ ከኣ ከምዚ ናትካ ማለት ዝተሓዘለይ መፂኦም ከኣ ንከምዚ ኢልካ ስራሕ ትሰርሕ ኣለካ። ሓደ ግዜ ታምፃለይ ኢሎም ንሓንቲ ቻለንጅ፣ ኣምፅኣ እስኪ ከምዚ ሕጂ ኢንተርቪው ገለ ገለስ ደዊሎምለይ ኣለካ ስራሓት ኢሎም ኣርባዕተ ሓሙሽተ ኣለና ኣነ ኢለ ካብ ናይ እዚኦም እንደዘይልዕል ይትሕትኒ ኢለ ሒዘሎም መፅየ። ልክዕ ከምዚ ናይ ኣዴታትና ምሽ ኣለዋ። ቀደም ቤት ሰዓት ጥሜት ከሎ፣ ምሽቅጫ ህበና ንመዝኖ ነርና። ያ፣ እዚኣ ንዓና ዝብና፣ ኩሉ ገለ።